سلام كبرات تخاتلتي نحجاب استدالة وزيناتات إيرترا نقبصاويان مكفاف عسا مفقادان قيراتو زلا سمعن اب يونيفرسيتي أديس أبا زقات ام عقرقر اوق يوكرين حجون روسيا وجنرال كم استقتل مقلاصو بايدن نبوتين قبنيا كوينات مبالون كالانز دسس كخونيو ابزا چانل دما ناي وتر تخاتلتنا مخان سبسكرايب كتقبرون نتاني دول ملكت كتطوقون بخبري يعدمكم إيرترا بمسرت مس قبص زقبرت تسمع ناي قبص قففت عسا كاب ما يتقيح بحر إيرترا عسا قف فقات كم زرخبو مع كان زينا قبص حبيران بمسرت حدا أبا القاهرة تبهل ناي قبص مدبر تلفزيون وترو عربن قدامن زقرب الجدعان زبل شمزلون ناي حرشان كال مس فابريكان اتفتات زتحس تحسوتات الزرقح مدب قريبا بزل حدش تحسو قبصاويان قففت عسا كاب إيرترا عسا قفيفهم ناب عدم تمليسومس ابت مدب بزعوات حدش رقيبا مزلو عدل اندا تزاروي زرقا ابت مدب تتقيسو خمزل لخا قبص مس إيرترا طراي زيكونه مس يمن كومدما بتخالق كفال أفريقيا مس موريتانيا سمع بمقبار قففت عسا قبص بزي زخونه عنقفات عسا قف تفقيد لهم علي زبل مسرتتي ابزي اب يوتيوب وانت زرقي حزلهن اذا مدبر تلفزيون مدب كاب إيرترا استقفف عسا كومدما غامبير زرق خوينو ابت مدب قريبو كم زلخا سالا زحجه تغير زل سمع قبصاويان قففت عسا كاب إيرتران يمنن عسا قفك إلهم بمهلاوم اب قبصي واغاتات عسا ب50 مئتاويت قوديلو واغاتات مرقا ترأي مهلاو تقليصو بمسرت نايز مدب تحستوغا ات قبصاويان كاب إيرترا زقفو عسا بسمع منقست إيرترا كم زخونه اتوم قففت عسا كاب إيرترا عسا قفو ني إيرترا زوهاب كفليت كم زلو تحبيرو لا او إثيوبيا اوشت قصر 4 كيلون 6 كيلون يونيفرسيتي أديس أبا ابز حلف سنبت منغو تمهارو مننت مسرت زغبره غونص تفطيرو حيالو تمهارو كم استغودو تحبيرو اتي منغو تولادو امحران اورومون زخونه تمهارو بسنبت زتفطر غونصي قدم مفطارو درو بعل عدوا بمنبارو زتغلص خوينم بغسيوخا بحد زي تفلط اكل تبتينو ترخيبو زتبهله ابلعل تولادو اورومو زقنع ورقتن بتحد كال وغن كا مسلي هصي منليك زلو كاناتيران كالوت الباساتن على استخدنو تمهارو زقاط متقعتي تبايلو اتتوهيب زل حبريتا خا تمهارو جينا ناب تمرت كم زي تمس زلو ونغلي صلا مستغون صبز تحزاب تحت قيد زاتو شمون تسبات تمهارو اتي يونيفرسيتي زنبر مخانمون اتي يونيفرسيتي افليت لا ابتا بكينات تحمز زلا يوكرين تأثيرهم زركبو شدشت إثيوبياوያን ተማሃራን مفتاح اب برلين ካብ ዝርከብ ኤምባሲ ጉጅለ ዲፕሎማሰኛታት ናብ ዩክሬን ይጓዓዝ ከም ዘሎ ተገሊጹ ኣብ በርሊን ኣብ ዝርከብ ኤምባሲ ኢትዮጵያ ምክትል መራሒ ሚስዮን ኣምባሳደር ተፈሪ ታደሰ ከም ዝገለጾ ነቶም ተማሃሮ ክፈትሕ ዝተዋጸ ጉጅለ ዲፕሎማሰኛታት ረቡዕ ንግሆ ናብ ዩክሬን ተበጊሱ ኢሉ እቶም ኣብ ቤት ማእሰርቲ ዝርከቡ ተማሃሮ ኩናት ዩክሬን ቅድሚ ምጅማሩ ቅድሚ 5-8 ኣዋርሕ ናብተን ሃገራት ሸንገን ተባሂለን ዝጽውዓ ሃገራት ሕብረት ኤውሮጳ አቶ መስፈተኑ አብ ከባቢ ዶብተ ተሒዞም ዘተአስሩ ከም ዝኾኑ እቲ አምባሳደር አፍሊጡ ወላኳተም ተማሃሮ ገበን ፈጽዮም ዘተአስሩ እንትኾኑ ንዓም ንምሕጋዝ ጊዜያዊ መሕለፈ ወረቀት በመድላው ክፍትሑ ይስራሕ ኣለውን ኢሉ ምስ ሚኒስትር ጉዳያት ወጻኢ ዩክሬንን ኣብ አዲስ አበባ ዝርከብ ኤምባሲ ዩክሬንን ድሕሪ ምዝራቦም ጉዕዞ ከም ዝተጀመረውን እቲ አምባሳደር ተዛሪቡሎ ንኣማሕዳሪ ናይቲ እቶም ኢትዮጵያውያን ዝተአስሩሉ ቤት ማእሰርቲ ረቡዕ ንግሆ ከም ዘዘራረቦ ዝገለጸ አምባሳደር ተፈሪ ኣድላይ መረዳእታ ሒዝኩም መጺኹም ውሰድዎም ኢሉ ፍቃድ كم زهابهم حبيرو كابز وصاي اب يوكرين دا تمهارو صنحو كالوت ايثيوبياوያን ካብታ ሃገር ከም ዝወጹን ናብ ፖላንድን ጀርመንን ኣትዮም ሕብረት ኤውሮጳ ዝሃቦም ናይ ሓደ ዓመት ዕድል ይጥቀሙ ከም ዘለዎ ኣፍሊጡ ብጀካ ዝውን መንበር ፍቃድ ዝረኸቡ ኣለው ናብ ዓዶም ክምለሱ ኣይደልዮም ኣብኡ ኮይኖም ትምህርቶም ክውድእዮም ዝደልዩውን ኢሉ ناتي زقصل زلو ورا روسيا بالعلي يوكرين سعيبو مبر رابعي جنرال روسيا كم استقتل بريزيدنت يوكرين فولوديمير زيلينسكي افليتو نسوس شم نايتي جنرال كونتا زي غلصه اما خارم مينستر وشت او غدايات يوكرين غنا اتز تقتل جنرال ميجر جنرال اولغ ميتيف كم زخونه بازوف زتبهالت بطلون كم استقتلن غليص لا مع كان زينا يوكرين دما جنرال ميتيف ابطقا ماريوبول كم استقتل صبصيبن ات جنرال ورا روسيا بالعلي يوكرين كابز جمر استقتل رابعي جنرال كوين لا اذا قتلت نايز جنرال كال علوت مرحت السراويت روسيا نمنتاي نابتو كينات يعريم يقربوا الله وزبل حتى الله علي زركب نت روسيا قبل علي يوكرين جمرته وفري استات 10 جنرالات كم زمرحوا ويم تنتن تزغلصو موت نايتوم زاغيت تقتيلهم استبهالو جنرالات اندحر ترغاغي صدما روسيا حدا حمسيت كاب جنرالات سينا الله مالتيو
እዚ ይኹን እምበር ጀነራላት ሩስያ ኣብ ዘይ ሰዓቱን ኣብ ዘይ ቦታኦምን ይርከቡ ኣለው ማለት ዘይክኸውን ከም ዝኽእል ዝገለጹ ተንተንቲ ምናልባት ዩክሬን ንመራሕቲ ሰራዊት ሩስያ ዕላማ ገይራቱ ዋጋእ ስለ ዘላ ክኸውን ከም ዝኽእል ይግምቱ። ኣብ ጆርጅ ታውን ዩኒቨርሲቲ እትሰርሕ ሪታ ኬኔቭ እዚ ናይ ኣጋጣሚ ኣይመስለንን ካብዚኦም ሓደ ኣጋጣሚ ክኸውን ይኽእል እዩ ክንዲዚ ብዙሕ ግና ብዕላማ ይክትብል ተዛሪባ ምስ ፕሬዚደንት ዘለንስኪ ቅርበት ዘለዎ ውልቀ ሰብ ዝኾነ ንዎል ስትሪት ጆርናል ኣብ ዝሃቦ ሓበሬታ ዩክሬን ኣብ መራሕቲ ሩስያ ኣተኪሩ ዝሰርሕ ጉጅለ ስለላ ከም ዘለዋ ገሊጹ ዓቢ ሽምኒ ዘለዎም ጀነራላት ፓይሎታት ኣዘዝቲ ኣጽዋርን እዮም ዘድልዩ ኢሉ እውን ተዛሪቡ ብብዝሒ ሰራዊት ምስ ሩስያ ዘይመጣጠን ሰራዊት ዩክሬን ንላዕለዎት መራሕቲ ዕላማ ምግባሩ ኣብቲ ናይ ሓበሬታ ኩናት ከም ዝሕግዞ ኮኔቭ ገሊጻላ ሩስያ እትጥቀመሎም ዘላ ውሑሳት ዘይኮኑ ናይ መራኸቢ መሳርሒታት ሰራዊት ዩክሬን ኣበይ ከም ዘለዉ ንምፍላጥ ይሕግዞም ከም ዘለውን ተንተንቲ ይዛረቡ ወተሃደራዊ ተንታኒ ኮንራድ ሙዚካ ሩስያውያን ምስ ላዕለዎት ኣዘዝቲ ንምርኻብ ሞባይልን ኣናሎግ ሬዲዮታትን ይጥቀሙ እንተሃልዮም ዩክሬናውያን ኩሉ ኣብ ኢዶም ኣትዩ ማለት እዩ ኢሉ ተዛሪቡ ከምዚ ዝካየድ ድሕሪ ሞት ካልእ ላዕለዋይ ኣዛዚ ዝኾነ ሜጀር ጀነራል ቪታሊ ጌራሲሞቭ ክልተ ላዕለዎት ሓለፍቲ ድሕነት ሩስያ ብዛዕባ ሞት እቲ ጀነራል እንዳተዘራረቡ ውሑስ ናይ ርክብ ስርዓት ከም ዘይብሎም እንዳኣማረሩን ዝሓዘ ቀዳሕ ድምፂ ዩክሬን ዕላዊ ጌራ ነይራያ ዛጊት ክሳብ ሕጂ ኣብ ዩክሬን ተቐቲሎም ካብ ዘለዉ ጀነራላት ሩስያ ድማ ጀነራል ንድሬ ኩላሲንኮቭ ኣዛዚ መበል 29 ጥሙር ሰራዊት ሩስያ ጀነራል ቪታሊ ጌራሲሞቭ ላዕለዋይ ኣዛዚ መበል 41 ጥሙር ሰራዊት ሩስያ ከምኡውን ጀነራል ድሬ ሲኮቶቭስኪ ምክትል ኣዛዚ መበል 41 ጥሙር ሰራዊት ሩስያ እዮም ዝጥቀሱ እዚ ከምዚ ልንከሎ ድማ ፕሬዚደንት ኣሜሪካ ጆ ባይደን መራሒ ሩስያ ቭላድሚር ፑቲን ገበነኛ ኩናት ይክብል ንመጀመርታ ግዜ ተዛሪቡ ዘረባ እቲ ፕሬዚደንት ኣብ ውጥረት ንዝርከብ ዲፕሎማሲ ክልቲአን ሃገራት ሰማይ ዝዕርጎዩ ፕሬዚደንት ጆ ባይደን ኣብ ዋይት ሃውስ ካብ ሓደ ጋዜጠኛ ንዝቀረበሉ ሕቶዩ ነዚ ሃንደበታዊ መልሲ ሂቡ ዘሎ ጆ ባይደን ንቭላድሚር ፑቲን ከምዚ ዓይነት ቃላት ብምጥቃም ብወግዕ ክኾንኖ እዚ ናይ መጀመርታ ክኸውን እንከሎ ቤተ መንግስቲ ኣሜሪካ ዋይት ሃውስ ብወገኑ እቲ ፕሬዚደንት ካብ ልቡ ይኮሙ ኢሉ ክብል ንቅዋም ባይደን ኣረጋጊጹ ሩስያ ብወገና ይቕረ ዘይበሃሎ ዘረባ ብምባል ንዘረባ ጆ ባይደን መልሲ ሂባተለላ ወሃብ ቃል መንግስቲ ሩስያ ዲሚትሪ ፔስኮቭ ንቴሌቪዥን እቲ ሃገር ኣብ ዝሃቦ ቃል ኣብ መላእ ዓለም ብምኣይት ኣሽሓት ዝቑፀሩ ሰባት ብቦምባ ዝቐተለ መራሒ ሃገር ከምዚ ዓይነት ዘረባ ምዝራቡ ይቕረ ዘይበሃሎን ተቐባልነት ዘይብሉን ኢሉ እቲ ጋዜጠኛ ትማሊ ረቡዕ ኣብ ዋይት ሃውስ ንፕሬዚደንት ጆ ባይደን እዚ ኩሉ ድሕሪ ምርኣይና ንፑቲን ገበነኛ ኩናት ክትብሎ ፈቃደኛ ዲኻ ዝብል ሕቶ የኣቕሪብሉ ፕሬዚደንት ባይደን ድማ ብወገኑ ኣብ መጀመርታ ኣይፋል ዝብል መልሲ ሂቡ እኳ እንተነበረ ድሓር ግና ካብቲ ጋዜጠኛ በዳይ ሕቶ ምስ ቀረበሉ ነቲ መጀመርታ ዝሃቦ መልሲ ብምቕያር እወ ገበነኛ ኩናት እዩ ኢሉ መሊሱ ወሃቢት ቃል ዋይት ሃውስ ጄን ሳኪ ኣብ ዝሃበቶ መግለፂ ፕሬዚደንት ባይደን ኣብ ዩክሬን ዝተፈጸሙ ባርባራዊ ስእልታት ድሕሪ ምርኣዩ ነቲ ዘረባ ካብ ልቡ ከም ዝተዛረቦ ገሊጻ እንተኾነ ዘረባ እቲ ፕሬዚደንት ወግዓዊ ኣዋጅ ከም ዘይኮነ ብምሕባር ፑቲን ገበነኛ ድዩ ኣይኮነን ዝብል ንምውሳን ብሚኒስትሪ ወጻኢ ጉዳያት ኣሜሪካ ካልእ መርመራ ይካየድ ከም ዘሎ ኣፍሊጣ ፕሬዚደንት ጆ ባይደን ነዚ ቅድመ ምባሉ ፕሬዚደንት ዩክሬን ቮሎዲሚር ዜሌንስኪ ንኣባላት ኮንግረስ ኣሜሪካ ብቪድዮ ኣብ ዘሕለፈ መልእኽቲ ብዙሓት ካብ ኮፍ ዝበለሉ ተላዒሎም ኣጣቂዖምልዮም ድሕሪ ሒደት ሰዓታት ከዓ ፕሬዚደንት ባይደን ንዩክሬን ከም ዝሕግዝ ቃል ዝኣተወ ክኸውን እንከሎ እዚ ሓድሽ ሓገዝ ከዓ ኣሜሪካ ዛጊት ንዩክሬን ንዝገበረቶ ሓገዝ ናብ $1 ቢልዮን ክብ ኣቢልዎሎ ብኻልእ ወገን ድማ ፕሬዚደንት ፑቲን ኣብ ሃገራዊ ቴሌቪዥን ቀሪቡ ኣብ ዘሕለፈ መልእኽቲ ንምዕራባውያን ክነቅፍ እንከሎ ኣብ መግለፂኡ ምዕራባውያን ንሩስያ ብሓሶት ንምክፍፋል ይፈትኑ ኣለው ኣብ ውሽጢ ሩስያ ድማ ጠላማት ኣለው ክብል ከሲሱሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም